ከመይ ጸኒሕኩም ዝኸበርኩም ሰማዕትና? ሙሉእ ትሕዝቶ ዜና እንሆ ብቐንዲ ነጥብታቱ ክፍልም። ሓረስቶት ንኡስ ዞባ ሻምብቆ መስኖኣዊ ልምዓት ንምምዕባል ጠመተ ክግበረሎም ሓቲቶም። ኣብ ሆስፒታል ዓዲ ቀይሕ ወፍሪ ሕክምና ዓይኒ ተኻይዱ። ዕጡቓት ወገናት ንወተሃደራዊ ማዓስከር ማሊ ኣጥቂዖም። ዝርዝራት ዜና። ኣብ ንኡስ ዞባ ሻምብቆ ኣብ ወሰናስን ሩባ ጋሽ ዝሰላሰል ዘሎ ንጥፈታት መስኖኣዊ ልምዓት ብመንጽር እቲ ዘሎ ሃብታም ትሕዝቶ መሬትን ትሕተ ባይታዊ ማይን ኣድማዕነት ንክህልዎ ዘድሊ ሓገዝን ምትብባዕን ክግበረሎም ሓረስቶት ሓቲቶም። ኣብቲ ከባቢ ንልዕሊ 60 ዓመታት ኣብ ልምዓት ጀራዲን ካብ ዝነጠፉ ኣቶ ኣሕመድ ሰሎ፣ እቲ ከባቢ ግቡእ ጻዕሪ እንተካይድካሉ ዓጸፋ ዝመልስ፣ ንፍረታትን ኣሕምልትን ድማ ኣዝዩ ምቹእ ምዃኑ ድሕሪ ምሕባር፣ ዘካይድዎ ዘለዉ ጻዕሪ ናብቲ ዝለዓለ ደረጃ ንኽስጉም ግን ናይ ድኹዒ ዘርእን ማሽነርን ጠለባቶም ብርትዓዊ ዋጋ ክቕረበሎም ተላብዮም። ካብ ኣብነታውያን ኣልማዕቲ ኣቶ ዓንዳይ ጸጋይን ኣቶ ተስፋስላሴ መስፍንን ብወገኖም፣ እቲ ከባቢ ንኹሎም ዓይነታት ኣካል፣ ጥረታት፣ ናይ ቅብኢ ኣዝርእቲ፣ ኣሕምልትን ፍረታትን ዝሰማማዕ ምዃኑ ብግብሪ ዘረጋገጽዎ ምዃኑ ድሕሪ ምሕባር፣ ኪንዮ ምምላእ ጠለባትን ምርግጋዕ ዕዳጋታትን ውሽጢ ሃገር ንሰደድ ናብ ዝዓለመ ፍርያት ንኽሰግሩ ደገፍ ሚኒስትሪ ሕርሻን ካልኦት ዝምልከቶም ኣካላትን ከይፍለዮም ጸዊዖም። ተጸዋዒ ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዳዊት ገብረዝጊ ኣብ ዝሃቦ ሓበሬታ፣ ኣብዚ ግዜ እዚ ኣብ ንኡስ ዞባ ሻምብቆ ኣስታት 14,000 ሄክታር ብክረምታውን መስኖኣውን ኣገባባት ይለምዕ ከም ዘሎ ብምጥቃስ፣ ብወገን ሓረስቶት ኣብ ምዕቃብ ማይን ሓመድን ዝረአ ድኻማት ንእቶቶም ብኣሉታ ይጸልዎ ስለ ዘሎ ዓቢ ግምት ክህብዎ ኣዘኻኺሩ። ኣብ መስኖኣዊ ልምዓት ድማ እቲ ዝሰፍሐ መሬት ኣብ ሽጉርትን ኮሚደረን ስለ ዝድረት ጽቡቕ ገስጋስ ዘመዝግብ ዘሎ ሕርሻ ዓተር ዝሰፍሓሉ ኩነታት ክፍጠር፣ እቲ በልማዕቲ እቲ ጀራዲን ዘቕርብ ዘሎ ጠረብ ትራክተራት መንግስቲ ድማ ግቡእ መልሲ ክረክብ ተላብዮም። ኣብ ኮርፖሬሽን ዘራእትን ጥሪትን ሓላፊ ቴክኒክ ኣብ ባረንቱን ከባቢኣን ሜጀር በየነ ኣርኣያ ኣብ ዝሃቦ መብርሂ፣ መንግስቲ ነቶም ኣብ ትሑት ደረጃ መነባብሮ ዝርከቡ ዜጋታት ብፍላይ ኣብ ክረምታዊ ሕርሻታቶም ንኸይሽገሩ ኣተኩሮ ሂቡ ከም ዝሰርሕ ብምጥቃስ፣ ነዚ ዕላማ እዚ ንምትግባር ምስ ኣመሓደርትን ኣባላት ሚኒስትሪ ሕርሻን ተወሃሂዶም ዓቕሚ ዘፍቅዶ ርትዓዊ ኣገልግሎት ማሕረስ ከም ዝህቡ ድሕሪ ምብራህ፣ ነቲ በልማዕቲ ጀራዲን ዘቕርብ ዘሎ ሕቶ ኣብ ዝሃቦ ምላሽ፣ ነቲ ሓፈሻዊ ዕላማን ኣተኩሮን ኣብ ግምት ብምእታው ኣብ ጀራዲን ከምቲ ዝድለ ክነጥፉ ከም ዘይጸንሑ፣ ኣብ መጻኢ ግን ግምት ክወሃቦ ከም ዝከኣል ኣተንቢሁ። ኣብ ሆስፒታል ዓዲ ቀይሕ ናይ ምርኣይ ጸገም ንዘለዎም ብምልላይ ንምሕካሞም፣ ከምኡውን ኣብ ክንክን ዓይኒ ክግበር ዘለዎ ጥንቃቐ ንምስትምሃር ዝዓለመ ወፍሪ ካብ 4 ክሳብ 7 መጋቢት ተኻይዱ። በዚ ወፍሪ ካብ ንኡስ ዞባታት ሰንዓፈ፣ ዓዲ ቀይሕ፣ ደቀምሓረ፣ ሰገነይቲ፣ ማይ ዓይንን ጸሮናን ዝመጹ 3,500 ዜጋታት ከም እተመርመሩ ኣብቲ ሆስፒታል ሓኪም ዓይኒ ነርስ ኣኽሊሉ ዛይድ ሓቢሩ። ኣብቲ ወፍሪ ንገለ ኣብ ሆስፒታል ዓዲ ቀይሕ፣ ንገለ ድማ ኣብተን ንኡስ ዞባታት ብምንቅስቓስ ኣገልግሎት ከም ዝሃብዎም ጠቒሱ፣ ን1,300 መድሃኒት ከም እተኣዘዘሎም፣ ን85 መጥባሕቲ ዝተተኽለ ጸጉሪ ዓይኒ ከም እተገብረሎም፣ 300 ከኣ መጥባሕቲ ሓበላ ስለ ዘድልዮም ቆጸራ ከም እተዋህቦም ኣብሪሁ። ኣብተን ንኡስ ዞባታት ሕማም ትራኮማ ኣብ ደሓን ኩነታት ከም ዘሎ ዝሓበረ ነርስ ኣኽሊሉ፣ መነጽር ዓይኒ ንዘድልዮም ብነጻ ከም ዝዕደሎም ገሊጹ። ተገልገልቲ ብወገኖም፣ እቲ ወፍሪ ኣብ ርእሲ እቲ ጸገሞም ንምፍላጥ ዝግበረሎም ሓገዝ፣ ካብ ሕማማት ዓይኒ ንምክልኻል ዝሕግዞም ኣገዳሲ ኣስተምህሮ ከም ዝረኸብሉ ኣብሪሆም። ኣብ ናቕፋ ንኣገዳስነት ምጥርናፍ ሓርበኛታት ስንኩላን ኲናት ኣብ ማሕበርን ማሕበረ ቁጠባዊ ኣስተዋጽኦን ዝምልከት ኣኼባ ኣብ ከተማ ናቕፋ ተኻይዱ። ስንኩላን በብውልቂ ዘካይድዎ ስራሕ ኣድማዕነት ከም ዘይብሉ ዝጠቐሰ ሓላፊ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ናቕፋ ኣቶ መሓመድ ሓምድ፣ ስንኩላን ተጠቀምቲ ናይቲ ንምዕባለኦም ብመንግስትን ግዱሳት ዜጋታትን ዝካየድ ኩሉ መዳያዊ ደገፍ ምእንቲ ክኾኑ ኣብ ማሕበር ክጥርነፉ ጸዊዑ። ሓላፊ ኣሃዱ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ተስፋ እዮብ ብወገኑ፣ ስንኩላን ርጉእ ህይወት ክመርሑን ነፍሶም ዝኽእልሉ ባይታ ንምፍጣርን ዝካየድ ጻዕሪ ንኽዕወት ኣብ ማሕበር ክጥርነፉን ውዳቤኦም ከሐይሉን ብምዝኽኻር፣ ሕብረተሰብ ዘድሊ ሓገዝ ክገብረሎም ኣዘኻኺሩ። ተሳተፍቲ ድማ ሰኣን ኣብ ማሕበር ምጥርናፍ ክረኽብዎ ዝግብኦም ደገፍ ክረኽቡ ከም ዘይጸንሑ ብምጥቃስ፣ እቶት ዘመንጭውሉን ሽቕለት ዝፍጠረሎም ባይታ ንኽጣጣሕ ምድግጋፍ ናይ ኩሎም ኣካላት መንግስትን ሕብረተሰብን ከይፍለዮም ተላብዮም። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ናቕፋ ኣብ ሓርነታዊ ቃልስን ምኽባር ልኡላውነት ዝሰንከሉ ልዕሊ 100 ኣባላት ኣለውዎ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ዕጡቓት ወገናት ኣብ ማእከላይ ሸነኽ ማሊ ኣብ ልዕሊ ዝርከብ ወተሃደራዊ መዓስከር ብዘካየድዎ ስርሒት ሰብኣውን ንዋታውን ክሳራታት ከም ዝወረደ ተገሊጹ። በቲ ስርሒትን ንዕኡ ዝሰዓበ ምልውዋጥ ተኹስን ብውሕዱ 16 ወተሃደራት ማሊ ከም እተቐትሉን ሓያሎ ከም ዝቖሰሉን ማዕከናት ዜና ንሰብ መዚ ማሊ ብምጥቃስ የቃልሓ ኣለዋ። ብዘይካዚ በቲ ስርሒት ኣብ ልዕሊ እቲ መዓስከር ከቢድ ዕንወት ከም ዝወረደ እውን እቲ ሓበሬታ ብተወሳኺ ኣረዲኡ። ድሕሪ እቲ ፍጻመ ሰራዊት ማሊ ኣብ ሰፊሕ ክፋል ማእከላይ ሸነኽ ሃገሩ ጽዑቕ ስርሒታት የካይድ ከም ዘሎ ተገሊጹ። እዚ ከምዚ ኢሉ እንከሎ፣ እቲ ሰራዊት ትማሊ ምስቲ ኣብታ ሃገር ዓስኪሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ልምምድ ከም ዘካየደ ተሓቢሩ። እቲ ልምምድ ኣካል እቲ ጸጥታ ንምውሓስ ዝካየድ ዘሎ ወተሃደራዊ ንጥፈታት ምዃኑ ተፈሊጡ። ትማሊ 17 መጋቢት ኣብ ኢንዶኔዥያ ብዝተኸስተ ሓደጋ ዕልቕልቕን ምህማም መሬትን ብውሕዱ 70 ሰባት ሞይቶም። በቲ ኣብ ኣውራጃ ፓፑዋ ዘጋጠመ ባህርያዊ ሓደጋ ሓያሎ ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ኣሚቶም። ብዘይካዚ ብሰንኪ እቲ ዕልቕልቕ ኣማኢት ኣባይቲ ክድምሰስ እንከሎ ኣብ ካልእ ትሕተ ቅርጺ እውን ከቢድ ዕንወት ከም ዝወረደ ተገሊጹ። መንግስቲ ኢንዶኔዥያ ኣብቲ ኣውራጃ ህጹጽ ናይ እዋን ሓደጋ ድንጋገ ብምእዋጅ ንጥፈታት ምድሓን ህይወት ከሐይል ኣዚዙ ኣሎ። ኣብ ኢንዶኔዥያ ኣብ ዝሓለፈ ወርሒ ጥሪ ብዝተኸስተ ተመሳሳሊ ባህርያዊ ሓደጋ ህይወት ልዕሊ 70 ሰባት ከም ዝጠፍአ ጸብጻባት ይጠቕሱ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።